سلام سيجا ويد ما جورحو أكلونا أمرهم بس حد شجرات حزلنا خمس مت تفلترو حزيت فلتو زفيديس كاميرا تخاتلو سيجا أكلونا أمرهم بس حد شجرات حزلنا خمس يغلي كفتم شجرات حدا دما أمناي حدار ويد ما أمناي فقره هوتنا نوح جوعزان خين جوعز جورنا أيو الزخون اللي من قد دما تود تبعتي سيجا ويد ما جورحو زوتر تقين بينهم كل نجار مفتح زجورو اللي مسلو ويد ما أورس إيماجين زجورو دما حد ساعات ويد ما حنت ريقة ويا كل طريقة سمعت الرق فلو زد ما أنا أمناي حدار ويد ما حدار وزجورو لساعات دما نمسويتو ناي سيكسي متعامي قادموي زرما نسا حموشة ديغاش دشي ديغاش واحد ديغا أو سمعت كسان حت قليان سدما قانا كجم ساخد جمر كلا كفس سلازخل أو ناي سيكسي متعاملنا حدارم دما كفرسي خلي زرما عالمنا كفتم 7% بهالو حدار تفرسو دما أو ناي سيكس ويدما أو ناي ركب نك زخون نغراتيوم نا دنبي تخرت كنقولو لخن كللنا ديغا ويدما قروحو جزوتر سب دما أو هوتو بتعام كبرت بهالو سانتات عرسون هوسن يقبريو زوم كبرت بارو سنتات دما ناي سمغر خليكا غليو بزحت نغرات يلي خايم نا زوم نغرات زين بينو وسينو نا ريسك زاتولو منገድ ويد ما نمصاو زاتولو منገድ ينفطرو زيم بخمه يكون تيلنا حرور تعتاي سيغا بعلم على زفصم تخينو كونفيدنس ناي مسانو يد ما اسونوتو عرس ناي مصلا باريا سلي زسعو نا بزحت سوات ناي مقراوي يد ما نا مسوزل نو كونيكشن ناي مرحق يزمص نا زوم نغرات زيم نا سو قريو حساب كله زي يخل تخينو نغرات بعلو او زوسنو لساعات ናብ ከቢድ ሪስክ ንኸኣት ይጎሮይ ንሓንቲ ድንግል ጓል ወይ ድማ ምስ ወዲ ሴክስ ጌራ ዘይትፈልጥ ሴጋ ኣብ ዝተዘውትረሉ ሰዓት ድማ ኣብቲ ስምዒት ኣትያ ትረኽቦ እርካታ ዝተፈለየ ስምዒት ጌራ ኣብ ርእሳ ተእምኖ ማለት እዩ ወይ ድማ ካብቲ ወዲ ትረኽቦ ስምዒት ዝተፈለየ ምዃኑ ጌራ ተእምኖ ምክንያቱ ቃንዛ ግዜ ኣብ ዝሓፀረ ሰዓት ስለ ዝወስደላ ማለት እዩ እዚ ነገር ድማ ናብዚ ስምዒት ክትኣቱ ድማ ግዴታ ፖርን ወይ ድማ ሴክስ ቪድዮ ትርኢ ናዚ ነገር እዚ ድማ ኢማጂን ትጎሮም ካልኦት ነገራት እዮም ምክንያቱ ንሓደ ወዲ ንሓለፈ ክትከድ ትሪኦ ክትእል ከላ ምስቲ ዓንቶ ዝረአየቶ ፖርን ወይ ድማ ሴክስ ቪድዮ ምስቲ ወዲ እዚ ንክትደግሞ እያ ትፈልጦ ኣይትፍለጦ ብዘየገድስ ማለት ዝኾነ ይኹን እና ናብ ናይ ሕማቅ ወይ ድማ ናብ ናይ ዘይተደለየ ሂወት ንክትኣቱ ዝገበራ እዚ ነገር እዚ ምክንያቱ ፖርን ማለት ፊልም እዩ ምክንያቱ እዚ ስክሪፕት ተሰሪሑ ቪድዮ ናብ ናይ ርእስና ኢማጂን ንክንገብሮ ስለ ዝስራሕ እዚ ነገር እዚ ናታ ጓል ኣንስተይቲ ሂወት ከበላሽየላ ስለ ዝኽእል ምክንያቱ ምስ ወዲ ሴክስ ጌራ ስለ ዘይትፈልጥ ማለት እዩ እና ኣብቲ ሴክስ ኣብ ትገብረሉ ሰዓት ድማ ምስ ወዲ ተባዕታይ ዘይምጣን ትምፅያ ንኣብነት ሕዚ ኣነ ዝደልዮ ወዲ ወይ ድማ ብልዕቱ እስካብ ክንዲ ዝቕመት ክኾን ኣለዎ ምክንያቱ ኣብቲ ፊልም ትሪኦ ወይ ድማ ኣብቲ ሴክስ ወይ ድማ ኣብቲ ፖርን ትሪኦ ብልዕቲ ንዓ እውን ሰብኣይ ክንዲ ዘይሃልይዎ ኣነ ንዑ የምርዖን ወይ ድማ ዘይምጣዓም መፅዩ ማለት እዩ ብኣንጻር ትወዲ እውን ሴጋ ንክፍፅም ወይ ድማ ዓርሱን ዓርሱ ክርክዕ ተኮይኑ ግዴታ ፖርን ቪድዮ ወይ ድማ ሴክስ ቪድዮ ክርኢ እዩ እዚ ነገር እዚ ድማ ዝርኢ ተኮይኑ ድማ ካብቲ ነገር ምስ ወፀ ማሕበረሰብ ክኣቱ ከሎ ንሓንቲ ጓል ወይ ድማ ሓጢር ዝገይራ ወይ ድማ ዝሓለፈት ክሪኣ ከሎ ኢማጂን እዩ ዝገብራ ወይ ድማ እቲ ነገር እሱ ናብቲ ናይ ዓንቶ ዝረኣየ ፖርን ቪድዮ እዩ ዝቅይሮ ምክንያቱ እዚ ሓይሊ ናይቲ ሴጋ ወይ ድማ ናይቲ ስሕበት ናይቲ ፖርኖግራፊ እዩ እና ዝኾነሉ መንገዲ ድማ ንሕና ኣብ ሂወትና ብዙሓት ሽግራት ክመፀልና ይኽእል እዩ እስቲ ወዲ እሱ ምስታ ጓል ኣብ ዘዋግዕሉ ሰዓት ድማ ብዛዕባ ጡኪ ደስ በሃሊ እዩ ቅርፂ ከምዚ ደስ በሃሊ እዩ ቻፓ ከምዚ ደስ በሃሊ እዩ ከንፈር ከምዚ በቃ ዝብል ወግዕታት ዘዋግዕ ምክንያቱ ሓሳቡን ቆልውን ኣብቲ ፖርኖግራፊ ስለ ዝኒአ ማለት እዩ እና እዚ ነገር እዚ ብጣዕሚ ችግር ከምፀልና ይኽእል እዩ እቲ ዓብይን ችግር ድማ ኣብቲ ፖርኖግራፊ ዝሪኦ ወዲ ተባዕታይ ዝኒአ ብልዕትን ምስቲ ናቱ ብልዕትን ናይ ምንፃር ባህሪ የርእዩ እዩ ማለት እዩ እዚ ድማ እንትነፃፀር ንሶም ሰርጀሪ ተሰሪሖም ዝሰርሕዎ ቪድዮ ወይ ድማ ኤዲት ዝተገበረ ቪድዮ እዩ ማለት እዩ ናቱ ክሪኣ ከሎ ብልዕቲ ድማ ንእሽተይ ኮይና ክትስማዕ ትኽእል እያ ወይ ድማ ካብ መጠን ዝናኣሰ ኮይኑ ክስምዖ ይኽእል እዩ ናዚ ነገር እዚ ድማ ምስ ጓል ኣንስተይቲ ወይ ድማ ርክብ ክገብር ኣይኽእልን ምክንያቱ ናተይ ንእሽተይ እዩ ስለዝሓስብ ማለት እዩ ወዲ ተባዕታይ ብጣዕሚ ብዙሕ ግዜ ዝጭነቐሉ ነገር እንተሃሉ ኣብ ናይ ብልዕቱ እዩ እናዚ ነገር እዚ ርእሱ ትጭነቐሉ ወይ ድማ ብዙሕ ሓሳብ ስትረስ ክገብረሉ ስለዝኽእል ናብ ጓል ኣንስተይቲ ቀሪቡ ናይ ምውጋዕ ባህሪ የብሉን ወይ ድማ እቲ ነገር እሱ ክጥቀመሉ ይኽእል ክትባት ተኸታተልታይ ናይ ሎማዓንቲ ሕዝና እዚ መስል ነይሩ ቻናልና ሰብስክራይብ ዘይገበርኩም ሰብስክራይብ ብምግባር እዚ ቪድዮ ድማ ላይክ ብምግባር ኣብ ቀፃሊ ቪድዮ ክንሰርሐልኩም ደልዎ ነገር እንተሃሉ ድማ ኣብ ኮሜንት ፃሓፉልና ክንሰርሐልኩም ኢና ብቀፃሊ ቪድዮ እስካብ ንራኸብ ድሓን ኩኑ